ራእይ ዮሃንስ ምዕራፍ 13፣ ብዛዕባ ክልተ ኣራዊት። ቁጽሪ 1። 10 ቀርንን ሸውዓተ ርእስን፣ ኣብቲ ኣቕርንቱ ኸኣ 10 ዘውዲ፣ ኣብቶም ኣራእሱ እውን ስማት ጸርፊ ዘሎ ኣራዊት ካብ ባሕሪ ክወጽእ ከሎ ርኤኹ። እቲ ዝርኤኽዎ ኣራዊት ከኣ ነብሪ እዩ ዝመስል። ኣእጋሩ ከም ናይ ድቢ፣ ኣፉ እውን ከም ኣፍ ኣንበሳ እዩ። እቲ ገበል ድማ ሓይሉን ዝፋኑን ብዙሕ ስልጣንን ሃቦ። ሓደ ካብቶም ኣራእሱ እውን ንሞት ከም እተወግአ ኮነ እሞ፣ እታ ቁስሊ ሞቱ ሓወየት። ብዘላ ምድሪ ድማ ተገሪማ ደድሕሪ እቲ ኣራዊት ሰዓበት። ንሳቶም ከኣ ነቲ ኣራዊት ስልጣን ስለ ዝሃቦ፣ ነቲ ገበል ሰገዱሉ። ነቲ ኣራዊት እውን፣ "ነዚ ኣራዊት እዝስ መን ይመስሎ? መንከ ክዋግኦ ይኽእል?" እናበሉ ሰገዱሉ። ቃል ትዕቢትን ጸርፍን ዝዛረብ ኣፍ ተዋህቦ። ብ42 ወርሒ ግብሩ ክገብር እውን ምልክት ወሃቦ። ንምጽራፍ ኣምላኽን ንስሙን ንማሕደሩን ነቶም ኣብ ሰማይ ዝነብሩ እውን ክጸርፎም ኣፉ ከፈተ። ምስቶም ቅዱሳት ውግእ ክገብርን ክስዕሮምን ከኣ ተዋህቦ። ኣብ ልዕሊ ኩላቶም ዓሌታትን ህዝብን ቋንቋታትን ኣህዛብን ድማ ምልኪ ተዋህቦ። እቶም ካብ ምስራት ዓለም ጀሚሩ ስሞም ኣብቲ ናይቲ እተሓርደ ገንሸል መጽሓፍ ህይወት ዘይተጻሕፈ ኣብ ምድሪ ዝነብሩ ኩላቶም ክሰግዱሉ እዮም። ሰብ እዝኒ ደኣ እንተ ኣልያቶስ ይስማዕ። ዝማረኽ እንተሎ ተማሪኹ ይኸይድ። ብሰይፊ ዝቕተል እንተሎ ንሱ ብሰይፊ ክቕተል ይግብኦ። ናይቶም ቅዱሳት ትዕግስትን እምነትን ኣብዚ እዩ ዘሎ። ቁጽሪ 11። ሓደ ካልእ ኣራዊት እውን ካብ ምድሪ ክወጽእ ከሎ ርኤኹ። ናይ ገንሸል ዝመስል ክልተ ቀርኒ እውን ኣለዎ። ከም ገበል ከኣ እዩ ዝዛረብ። ኣብ ቅድሚኡ ድማ ብዘሎ ስልጣን እቲ ቀዳማይ ኣራዊት ይገብር። ንሱ ነቲ እታ ቁስሊ ሞቱ ዝሓወየትሉ ቀዳማይ ኣራዊት ከኣ ምድርን እቶም ኣብኣ ዝነብሩን ከም ዝሰግዱሉ ይገብሮም። ኣብ ቅድሚ ሰብሲ ሓዊ እኳ ካብ ሰማይ ናብ ምድሪ ክሳዕ ዘውርድ ዓብዪ ትእምርቲ ይገብር። ነቶም ኣብ ምድሪ ዝነብሩ እውን ነቲ ብሰይፊ ተወቒዑ ዝቖሰለ እሞ ዝሓወየ ኣራዊት ምስሊ ክገብሩሉ እናበለ፣ በቲ ኣብ ቅድሚ እቲ ኣራዊት ክገብሮ እተዋህቦ ትእምርትታት ነቶም ኣብ ምድሪ ዝነብሩ የስሕቶም ኣሎ። ምስሊ እቲ ኣራዊት ምእንቲ ክዛረብን ነቶም ምስሊ እቲ ኣራዊት ዘይሰገዱ ዘበሉ ኩላቶም ምእንቲ ክቐትሎምን ከኣ ንምስሊ እቲ ኣራዊት ትንፋስ ክህብ ተዋህቦ። ንኹላቶም ከኣ ነቶም ንኣሽቱን ዓበይትን፣ ንሃብታማትን ድኻታትን፣ ንጭዋታትን ባሮትን ኣብ የማናይ ኢዶም ወይስ ኣብ ግንባሮም ማሕተም ከም ዝቕበሉ ይገብር ኣሎ። ሓደ እኳ ማሕተም ስም እቲ ኣራዊት ወይስ ቁጽሪ ስሙ እንተ ዘይብሉ፣ ክዕድግን ክሸይጥን ከም ዘይክእል ይገብር። ጥበብ ኣብዚ እያ ዘላ፣ ቁጽሪ እቲ ኣራዊት ብቁጽሪ ሰብ እዩ እሞ፣ ኣእምሮ ዘለዎ ይጸብጽቦ። እቲ ቁጽሪ ኸኣ 666 እዩ።